happy Independence Day to the people of Eritrea. Peaceful. እንኳዕ ኣብፀሓኩም ኢልዋ ንፅምዶ ማለት እዩ። ተናዲዱ ሰልጠነ ግርማይ። ወያነ ዘይብላ ከመይ ደስ ይብል ይመስለካ? ዓጋመ ዘይብላ። ከምኡ ኢልካ ግዛእ እየ እቲ ሓሳብ። ኤግዛክትሊ። ዘይተቖጠበ ደገፍ ምሃቦም በዚ ተኸሲቱ ዘሎ ሃንደበት ዘጣዕስን ዘሰክፍን የብሎምን። እዚኣ ከመይ ጌርኩም ምስማዕ ተኣዊና ማለት? መን ሓፊሩ፣ መን መልሓሳ ሓይኹ ሕጂ ረይዋ። የለን። ማዕበል ኣብ ሓንቲ ኤርፖርት ናይ ፅሬት ዝሰርሕ ነይሩ። ሰሪሑ ንክበልዕ ዝተፈጠረሉ ዕላማ ሰሪቑ ተዘይበልዑስ ኦኬ ማለት እዩ። ኣብርሃም ክፍላይ ዋይፋይ ናይ 7-Eleven እንዳተጠቐመት ኣብ ክራይ ገዛ እንዳሰፈረት እየ ዝፈልጣ ኣነ። ኣይ፣ ሰብ ክወርድ ከሎ ረእዮ። መንግስቲ ኤርትራ ንዓኻ ዝጥዕመካ ክዛረብ ኢሉ ንደገ ይመጽእ እዩ። ይቅርታ ምባልስ እንታይ ኮይኑ እዩ ዘይክእል? ንሕና ባሕሪ፣ ንሕና ምድሪ፣ ንሕና ኤርትራ። በቃ ኩላ ተገላቢጣ እያ። ተእተዉ ካብቲ ኣዳራሽ ሃገር ከእትዉኒ እዮም ኢልካ ከይትኣቱ እሞ ደቅኻ ከይተዘኽትሞም እብለካ ኣለኹ። በዚ ኣጋጣሚ ነዞም ደርበይቲ ምስታ ክብልዮም ዝደሊ። ጽምዶ ኮይኑ እዩ። ጽምዶ እምበር ጽምዶ። ኣሕዋት ኢና፣ ሽግር የብልናን፣ ሓደ መንነትና፣ ሓደ ቋንቋና። ንልዕሊ 4 ዓመት ተዓጽዩ ዝነበረ መንገዲ ዛላምበሳ ይሮብ ሎሚ ተኸፊቱ ኣሎ። ማእከሉ ትግራይ እምበር ማእከሉ ኣራት ኪሎ ክኸውን ከም ዘይክእል ክንዛረብ ጸኒሕና። ብኣኼባ ዝወድቕ ስርዓት ኣይኮነን ዘሎ ኣብ ኤርትራ። ኣብ ኤሜሪካ ዶ ጥዕም ዋላ ኣብዚ ዓዲ? ኣብ ዓዲ። እግዚኦ መሐረና ክርስቶስ። ተጋሩ ኣብ ዓዶም ኮይኖም ዓው ኢሎም ይዛረቡ፣ ንሕና ከ ኣብ ኤሮጳ ዓው ኢልና ዘይንዛረብ፣ ኣብቲ ዓድና ተሰኣናዮ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ቅድመ ምስጋረይ ሓደ ለበዋ ኣለኒ። እሺ። ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ነዚ ቻነል እዚ ንእሽለይ ክብ ኣብልዎ፣ ዕብይዎ። ሓሳባትኩምን ርእይቶታትኩምን ንሓዋሩ ትህብሉ፣ ብነጻን ግልጽን ብዘይ ስክፍታ። ሰብ ኣብዚ ተወሊዱ ነዚ መሰል ሕብረ ከለሩ ሃይማኖቱ ገለ ተይበልና ጽቡቕ ዝኾነ ቪድዮ ንምስራሕ ፈተነ ይገብር ኣለኹ ማለት እዩ። እዚ ማለት ቀሊል ሓላፍነት ዝደሊ ነገር ኣይኮነን። ኣነ ዋላ ዝፈልጦ ነገር ክውሕድ ይኽእል፣ ዕድመይ፣ ኤክስፐሪያንስ፣ ልምደይ ብምልኡ ክንእስ ይኽእል። እቲ ዝተኻእለኒ ነገር ግን ማለት እዩ ኣብዚ ቻናል ንኽትርእይዎ ፈተነ ይገብር ኣለኹ። ነዚ ኸኣ ብዙሓት ሰባት ፈቲኹሞ ላይክ ትገብሩ ኣለኹም ነቲ ቪድዮ ማለት እዩ ውጽኢታቱ። ሕጂ እውን ካብኡ ብዝያደ ኢና ንገብር። ንስኻትኩም ሃናጺ ዘበለ ርእይቶታትኩም እንዳጸሓፍኩም ክትከዱ እየ ዝላበወኩም። ምኽንያቱ ከም ኣሕዋትኩም ምሰሉ። ጣዕመ መድሃኔ፣ መርሓባ ክቡር ሓው ሽደን፣ ኣብ ሓቂ ጥራሕ ጽናዕ እምበር እዞም መርገጺ ዘይብሎም ግልብጥ ግልብጥ ንሪኦ ዘለናስ መስደመም እዩ ኢልና ኣሎ ማለት እዩ። It's amazing፣ መስደመም እዩ። ምንም ፍሉይ ነገር የብሉን ማለት እዩ። ሰምሃር ካሕሳይ 1946፣ ሽደን ኣብ ሕርያኻ ትነብር፣ ደስ ዝበለካ ሓሳብ ኣምጺኻ ዳሕዳሓዮ ጥራይ ብጸርፊ ከይትደሃል ዝበለትኒ ኸኣ ሰምሃር ሓፍተይ እያ ማለት እዩ። ሰምሃር ሰምሃለ እያ እኳ ነይራ እታ ደርፊ፣ ግን ንዓኺ ገይረያ ማለት እዩ። ክብርትን ፍትውትን ሓፍተይ ሽኮር። ሚካኤል ሃብተ፣ ሎሚ ኣስተማቒረካ ብልቢ ማለተይ ጽን ኢለ ሰሚዐካ ኣይፈልጥን፣ ዕድመ ይሃብካ ዝዓርከይ ኢልና። ኣሜን ኣሜን። ብጣዕሚ ደስ ዝብል ርእይቶ ማለት እዩ። ዕድመ ይሃብካ። ማላክ DL9K፣ you're wrong፣ ውፉይ is error። ውፉይ ሓሳብ ኣይኮነን። እቲ ዝብሎ ኩሉ እዩ ዝገብር ዘሎ ማለት እዩ። ኣልጋነሽ ኣስፋ፣ great point ሽደን፣ thanks ኢላትኒ ማለት እዩ። ኣልጋነሽ በርከይ 13፣ ሽደን፣ Abraham was born and raised up in Germany. He knows nothing about Eritrea. እቶም ኣብኡ ዝዓበና ኢና ንፈልጦ እቲ ዝኾንናዮ። ያ ትኽክል። ንሓደ ነገር ሲ ትብህጎ እሞ ምዃን ይኣብየካ፣ ብድሕሪኡ ኣንጻሩ ትብገስ። ብቓሉ ብዛዕባኡ ክትዛረብ ግዜ ይኸደካ። እዚ ቅንኢ ይበሃል ኢላትኒ ኩብየክ ማለት እዩ። ግረም ትኽክል። ኬላ ተኽለ፣ ብቐዳምነት ብስለትካን ህድኣት ዝመልኦ ኣገላልጻኻን ይንእድ። ከም ኣብ ስደት ዓብየ ብዓቕመይ ተቓሊሰ ብኢሳያስን ሰዓብቱን ሕልመይ ዝተሰረቕኩ ዜጋ ድማ ሓቅን ወድዓውን ዝስነዮ ትንታነኻ የመስግን ይብለኒ ኣሎ ማለት እዩ። ኩሎም ሃነጽቲ ዘበሉ ርእይቶታት ስለ ጸሓፍኩምለይ ኣዝየ ኣዝየ ዘመስግን፣ ክብረት ይሃበለይ። ልዋም ቪድዮ ምክትታል ክኾነልኩም እየ ዝምነ። ናብ ናይ ሎማዓንቲ መደብ ዳይ ንስገር። Welcome to Shidden Reacts One. እዚ ርሑስ በዓል ናጽነት ደቂ ኤረይ ኢሎም ገሊጾም ኣለዉ። ቀልዲ እያ ትመስል ማለት እዩ። ኣብዚ ወግዒ ነቶም ቆልዑ እስኪ ንስማዕ እዮም። ሰላም ሰላም ኣሕዋት፣ 24 ግንቦት ከመይ ኣሎ? ብጣዕሚ ጽቡቕ። ደስ ዝብል፣ ደስ ዝብል በቃ። እሺ፣ ፍቓደኛ ዲኹም ሓንቲ ሕቶ ክሓተኩም? ዎ ዎ ዎ ዎ። እሺ፣ ካብ ናይ ኤርትራውያን ደረፍቲ መን መን ደስ ይብልኹም? ኣነ ቶማስ ኣልኣዛር ብጣዕሚ ይፈትዎ፣ ንእስነት ትብል ደርፉ በቃ ደስ ትብል። ኪሮስ ኣስፋ። እሺ፣ ካብ ኪሮስ ኣስፋ እንታይ ደስ ይብለካ? እንታይ ከ ተማሂርካ ካብኡ? ግጥምታቱ ብጣዕሚ እዮም ደስ ዝብሉኒ። ተምሃርኮ ግን ኣፍካ ዝሃበካ ምዝራብ። ሓራ ሕጂ፣ ማለት እታ ቪድዮ ንምንታይ ተሰሪሓ? ነቶም መናእሰይ እየ ብጣዕሚ ገሪሞምኒ። ማለት ገና ፍር እንተይበልኩምስ ንኡሳተይ ገና ክትመሃሩ ኣለኩም። ኣሳይመንት ንሕና ኣለና፣ ኣሳይመንት ክትሰርሑ ኣለኩም። መጀመርታ ክልተ ደረፍቲ ኣነጻጺሮም ጥዒቲ መሲሎም ማለት እዩ። ካብኡ ቶማስ ኣላዛር ንእስነተይ ይፈትዋ ኢሉ፣ ካብ ኪሮስ ኣስፋ ከዓ ንክፃረፍ እዮም ደልዮም። ዝመሰለካ ምዝራብ ተማሂረ። ዌል፣ ካብ ኣላዛር እንታይ ተማሂርካ ኢሉ ይሓተቶን ናብቲ ዕላምኦም እዮም ከይዶም ማለት እዩ። ስለዚ ንስኻትኩም ጋና ብጊሓቱ ማለት እዩ። ኪሮስ ኣስፋሃ ትንሱ ዝነበሮ ኪነ ጥበብ ክእለት ትናቱ ዘሎ ናይ በዓል ኤሊዛ ካልኦት እውን ማለት እዩ። እቶም ደርፍታቱ ክተስተማቕርዎም ወይ ከዓ እቲ ጥበብ ሲ ከመይ ገሪኡ ወሊድዎ ናብ ዝብል ክትከዱ ኣይትኽእሉ። እንድሕረ ደጊም ንምንታይ ብሎክያ ተጌርኩም? ሕጂ ተመሊእኹም ኣለኹም፣ እታ ርእስኹም ትመልእ ኣላ ማለት እዩ። ሓደ ጽቡቕ ፈላጥ ሰብኣይ ኣሎ፣ እንታይ እዩ ዝብል? ርእስኻ ሕማቕ ነገር እንተመሊእኻዮ እቲ ጽቡቕ ሲ ኣብ ምንታይ ተቐምጦ? ቦታ የብልካን ማለት እዩ። ነቲ ጽቡቕ ዝኸውን ሓቁ ከኣኒ ርእሲ መልእ እዩ ማለት እዩ። ምኽንያቱ ጃንክ ፋይል ወይ ከዓ ዘየድሊ ሜሞሪ ኮንሱም ዝገብር ነገር ኣብ ርእስና ክነቕምጥ ክንሓስብ የብልናን። ርእስና ኩሉ ግዜ ኢምፕቲ ስፔስ እንተተኻኢሉ ፍሌክሲብል ስፔስ ክኸውን ክኽእል ኣለዎ። ብፍላይ ከዓ ንጽቡቕ ጽቡቕ ነገር እንተትሒዝካዮ ርእስኻ እንታይ እዩ እንዳኾነ ዝኸይድ ይብልዎ? እንዳተሓደሰን እንዳዓበየ ማለት ለውጢ እንዳምፀ ባዕሉ እንዳተቓነየ ይኸይድ። እዚ ማለት ከምዚ ኢላስቲክ ዝኾነ ፕሮፐርቲ ይህልዎ ተይኮነ ይምጠጥ ተይኮነ እዚስ እቲ ሓንጎልካ ግን ኣተሓሳስባ ኣድማስካ እንዳሰፍሐ ይኸይድ ማለት እዩ። ከምዚ ዓይነት ብቁልዕነትና እንድሕር ደኣ ምምላእ ጀሚርና ከምዚ ፀርፊ ናይ ሓደ ሰብ ገለገለ ግን ኩሉ ዝስራሕ ስራሕ ዳህላ ከምኡ እዩ ክመስለና ኣይንሰርሕን። ጅግና ኣይነኽብርን፣ ጅግንነት ክንሰርሕ ኣይንፅዕርን ማለት እዩ። ለባም ኣይክነኽብር ኢና፣ ኣብ ናይ ለባማት ዓለም እውን ክንህሉ ኣይንኽእል ኢና። ስለዚ ኪሮስ ኣስፋ እቲ ዝሓሶ እቲ ፅቡቕ ነገሩ ተጥቀሙሉ ምሓሸኩም እብለኩም። እምነት ኣሎ ሰብ ነኒኻ ሓታቲ ከማን የብልካን። ኣብ ዝኸድካዮ ፍሩት፣ ኣብ ዝኸድካዮ መዓት ሰብ ትረክብ። በቃ እንታይ እሞ ክብለካ እየ፣ መግለፂ የብሉን። ዘይቃል ዓለም። በቃ ናጽነት ብክልተ እያ ትግለጽ ማለት ሓሳቡ ምግላጹ ብጣዕሚ ደስ ምባሉ ነዚ ሰብኣይ የጸላእኽዎን፣ ግን ሕቶታት ዘይምሕታቱ ሓቁ ድዩ? ፍሩትን ሰብን ጥራሕ ድዩ ዘድልየካ ኣብ ዓዲ? ንሰን እየን ዘድልዮ። ትኽክል እዩ ማለት። እሞ ቅድሚ እዚ 3 ዓመት ኢኻ መፅያ ነርካ፣ ብድሕሪኡ እውን ኣይመፅኻን። እወ። ኣበይ ይጥዕም? ኣብ ኣሜሪካ ዶ ጥዕም ዋላ ኣብዚ ዓዲ? ኣብ ዓዲ፣ ኣብ እግዚኦ መሃረና ክርስቶስ፣ እግዚኦ። ዋላ ኣነ ማለት እዩ። ክትሕስወኒ ዲኻ ደሊኻ? ኣታታይ መዓት እዩ፣ ኣታታ ኮንኪ ኢኻ። 3 መዓልቲ፣ 4 መዓልቲ ውዒለ ዘለኒ ዳላር ክሳብ ዝጠፍእ ንእሽለይ ከም ድሌተይ ስለ ነገሩ ኣይረኣየን። ቆልዕ ኢልዎ ጫጭፎ ኣይበልዐን እዚ። ኣበይ ርእይዎ? ምሒስ ኣበይ ውዒሉ ይፈልጥ? ሓቁ እኮ እዩ። እተን ዘሒዝወን ዝመፀ ቅርሺ ክሳብ ዝበልዐን ንሳተን በቃ ጽቡቕ ጽቡቕ ከዓ ክሪአለን ይኽእል እዩ። ምኽንያቱ ኣሎ ናይ ዝበሃል ናይቲ ዓዲ ቦታ እንድሕር ዳ ቅርሺ ኣለዎ ክኸይድ እዩ። በቃ ንሰን እዩ ርእዩ። በርካ ኣብ ኣሜሪካስ ኣብዚ ይሕሸኒ ኢሉ። ኦ ማይ ጋድ። ኣታ ግደፍ፣ ግፍዒ ኣለዎ፣ እታ ዓዲ ክትረግመካ እያ ዋላ። ናይ ኣሜሪካ ኣምላኽ ይተዓዘብካ። ኣብዚ ዓዲ ይጥዕም? ኣብ ኣስመራ። እወ፣ ኣብ ኣስመራ። ኦኬ። በል ንኸተማ ስምዓ እሺ፣ እንድሕር ጥዕም ኮይኑ ክሕሱ ኮይኖም። ሕጂ ኣነስ ኣብ መቐለስ ኣሜሪካ ይጥዕም ኢልካንስ ኣብ መቐለ ክብለካ፣ ዓደይ ስለ ዝኾነ ማለት። ኣብ ኣዲስ ኣበባ ዶ ኣብ ኣሜሪካ ይጥዕም ኢልካንስ ኣዲስ ኣበባ ክብለካ። ኣረ ግደፍ፣ ኣነ ነቦኻ ንሕሱ ኢና ይከማኻን ኢሉ ማለት እዩ። ግደፎ፣ ደሓን፣ ደሓን። ንኤርትራ ደቁ ከፍሪ ከሎ ሕግን ስርዓትን ክረክብ ኣለዎ። እወ። ተጋሩ ዓው ኢሎም ዝዛረብሉ፣ ተጋሩ ኣብ ዓዶም ኮይኖም ዓው ኢሎም ዝዛረቡ። ንሕና ከ ኣብ ኤሮጳ ዓው ኢልና ዘይንዛረብ፣ ኣብቲ ዓድና ተሰኣናዮ ብዓመፀኛታት ኣብዚ ዓው ኢለ ዘይዛረብ። ታድኹም ዶ ክትገብሩኒ ኢኹም? ምንም። ሆላንዳውያን ዲሞክራሲ ዝሃቡኒ። ኤግዛክትሊ ማለት እዩ። እሺ፣ እንኳዕ ኣብፀሓኩም ኢልዋ ንፅምዶ ማለት እዩ። ተናዲዱ ሰልጠነ ግርማይ። ግደፍ፣ ሰልጠነ ግደፍ ማለት እዩ። እዚ ከምዚ እንታይ እዩ ዝበሃል? እከለ መዓልቲ ናፅነት ገለገለ ኢሉ እዚ ብዙሕ እንታይ እዩ ዝበሃል ክኸውን ኣየብሉን። ሓሳብ እዩ፣ መግለፂ እንታይ እዩ ዝበሃል እዩ። ብኣውርኡ ከዓ ንሕና ንኣብነት ንዓኻትኩም ትንዕረቐኩም እንተለና ነቶም ወለድኹም፣ ነቶም ኣሕዋትኩም፣ ነቶም ኣብ ዓዲ ዘለዉ ህዝብኹም፣ ነቶም ቤተሰብኩም እውን እኮ ከምኡ እዮም ዝብፅሑና ማለት እዩ። ስለዚ ምንም ዝተፈለየ ነገር የለን። እዚ ክንብል ከለና ግን ዲሞክራሲ እዩ ዘሎ ዓድኹም። ማይ ኣሎ እንዶ፣ ዳቦ መሊኡ እንድዩ፣ ዋላ ሓንቲ ሽግር ዘይብልኩም፣ ከምቲ ኸማና ኣይትስደዱ ኣይትብሉ፣ ትዛረቡ ድሌትኩም፣ ከምኡ ማለትና ኣይኮነን። ከምኡ እንተኢልና ክንበኣሰኩም ኢና ኢልና ጆሲ እኮ። በቃ ኣይንበኣስን ወድኒ። እንታይ እቲና? ወይለከ፣ ኣብ ክንዲ ብፅሑ ውላድካ ኣይትመሓል ኢሉ። ንሕና ሲ ብኣውርኡ እኳ እቲ ምስክር ኮይና ንሪኦ ዘለና ሰብ እንትስደድና ንጠሚ እዩ። በቃ እዚ ኢና ርኢና ንሕና፣ ንምንታይ ትሕስቡና? ሕጂ ድማ እዚኣ ኢሉ ኢልካስ መሲካ ተናዲድካ ኣብዚኣ እውን። ኣረ ግደፍ። ግደፎ እታ ግደፍ። ጌታቸው ረዳ እዚ ትማሊ ዲያ ትማሊ እዚ ክልተ ሰለስተ መዓልቲ ንሓፍትና መደን ትስእል ቀኒና እያ። ንሕናስ ነፃነት ዘይብልና ኣብ ስደት እንዳነበርናስ እንኳዕ ሓጎሰኩም መዓልቲ ነፃነት ትብሉ ኢልናሲ ተሳሂልና እዩ፣ ሓቂ እዩ። በል ክንዳቐል ኢና። ሕጂ ጌታቸው ረዳ ከዓ ኣብ ፌስቡክ ሸር ኢሎም ኣሉ። ሓቂ ድዩ ገለ ኢለ ሜክ ሹር ክገብር ኣብ ትዊተር እዩ ትዊት ዝገበሮ። ቸክ ክገብራ እንተኸድኩስ ሓቂ ኮይና፣ ሓቂ ኮይና። እንታይ ዝብል? "Happy Independence Day to the people of Eritrea" እዩ ዝብል። ንህዝቢ ኤርትራ ሲ እንቋዕ ናብ መዓልቲ ነፃነት ኣብፅሓካ እዩ ዝብል። ንምዃኑ እዚ ካብ መዓስ እዮም ክብልዎ ጀሚሮም? ካብ መዓስ እዮም ኣሕዋትና ተጋሩ ሲ ስጋዕ ደረጃ መሪሕነት ማለት እዩ? ደብረፅዮን ካብኡ ኢለካ ኣይረኣኽዎን። ዶክተር ደብረፅዮን ከ ሃፒ ኢንዲፐንደንስ ኢሉ ዶ? ኢሉ ይኸውን። እሺ፣ እዚኣ ትንቢት ናይ ብቐዳማይ ዝሓለፈት ሕጂ ከዓ ሓቂ ዝኾነት ቃል ኣምፂናልኩም። ተመስገን ሳላ ዝፀናሕና ወያነ ዘይብላ 24 ጉንበት ክንርኢ ኢና ፅባሕ። ወያነ ዘይብላ ከመይ ደስ ይብል ይመስለካ? ዓጋመ ዘይብላ፣ ተጋሩ ጭፍራ ማለሊት ዘይብላ እኳ ብዙሓት ተጋሩ እንተዝኣትዉ እታ ጉንበት 24 ፅቡቅ። ሓደ ስታሊን ጥራሕ ዘይኮነሲ ብዙሓት ተዝኣትዉ ንዓና እዮም ምስክር። እቲ ዝበልናዮ ቪድዮ ናተይ ተመሊሱ እንድሕር ሰሚዕዎ ህዝቢ በቃ ነዚኣ ይፅዕር ነይረ። መወዳእታ ብዘይገድስ፣ ተፅምዶ መወዳእታ ብዘይገድስ ክሳብ ሕጂ ግን ናተይ እያ ትገብር ዘላ። ክሳብ ሕጂ ናተይ እያ ትገብር ዘላ። ንሕና ንመርሖ ዘለና ሓሳብ እዩ። ከምኡ ኢልካ ግዛእ እዩ እቲ ሓሳብ። ኤግዛክትሊ። በሊሕ ሰብ እንታይ እዩ? እንድሕር ደኣ ሓደ ሰብ ብፍቕሪ ይስዕረካ ኮይኑ ኣፍቅሮ እዩ ዝብል። ብስራሕ ዝበልፀካ እንድሕር ደኣ ኮይኑ ወይ ከዓ ነቲ ናትካ ዝመስል ሓሳብ እንድሕር ሰጒሙ ናይ ግድን ንዕኡ ብኣንጻሩ ጠጠው ንኽትብል ስለ ዝግበአካ እቲ ሓሳብ፣ እቲ ናትካ ሓሳብ ክትገድፎ የብልካን። ኤግዛክትሊ ውፉይ ስማርት እዩ ባይዘ እታ ወዲ ነጊረካ ረኺብዋ። ህዝብን መንግስትን ኤርትራ ብልዑል ተስፋን ብዘይ ዕቃበን ነቲ ተበጊሱ ዝተባህለ እረማዊ ሪፎርም ዘይተቆጠበ ደገፍ ምሃቦም በዚ ተኸሲቱ ዘሎ ሃንደበት ዘጣዕስን ዘሰክፍን የብሎምን። ረዩ ዘጣዕስን ዘሰክፍን የብሎምን። ብበየናይ? በዚ ተኸሲቱ ዘሎ ሃንደበት። እንታይ እዩ ኮይኑ፣ እንታይ እዩ ተኸሲቱ? ሃንደበት፣ ሃንደበት እዩ ገጢምዎ እምበር ካብ ልቡ ኣይኮነን፣ ሃንደበት እዩ። ይምነዮ እንድዩ ከመይ ገይሩ? ሓራ በቃ እስኪ ኣታ ብጣዕሚ እኮ እዩ ዝገርም። ኣታ እዚኣ ከመይ ጌርኩም ምስማዕ ተኣዊና ማለት እዩ? ክቡራትን ፍትዋትን ሓራይ እስኪ ዋላ እቲ ኢሳያስ ዝበሎ ኣይተረድኦን ኣሎ። እዚ ኣይተረድኦን ግደፎ። ረይዎ ስምዕዎ እንዶ እኳ ክብል። እዚኣ ከም ትመጽእ ስለ ዝፈለጥና ኢና ከ ገጥ ኢልና ከይና ዘለና። መን ሓፊሩ፣ መን መልሓሱ ሓይኹ ሕጂ ረይዋ። ሃገርና ፕረዚደንት እዩ ዝመርሓ። እንኮ መራሒና እሱ እዩ። ስጋብ መራሒና ዝኾነ ከዓ እሱ ዝብሎ እዩ እቲ ሓቂ። ኣብቲ እሱ ዝብሎ ክትቕበሎ ዶ? ርእይቶ ትህበሉ ዶ? ዜጋታት ኢና፣ መሰልና እዩ። እቲ ሓቂ ግን መራሒ ሃገር ዝበላ። ማዕበል ዝዛረቦ ዘሎ ዘረባ ንኣወል ኣምሲሉ ወይ ንመሰሉ፣ ናይ ምዝራብ መሰሉ ኣምሲሉ ንሰበ ስልጣን ናይ ኤርትራ እዩ ዝጸርፍ ዘሎ። እዚኣ ነግረኩም ኣለኹ። ኣወል ሰበ ስልጣን እዩ ዘይትብል ንስኻ ከ እንታይ ኢኻ ግሕትን ኢልካ ወሪድካ ኣሎ እታ ወዲ? ኣረ በስመ ኣብ። ሰይ ክወርድ ተሎ ኩላ ናብኣ ትወርድ። ማዕበል ኣብ ሓንቲ ኤርፖርት ናይ ጽሬት ዝሰርሕ ነይሩ። ገዲፍዋ ኣብዛ ሚድያ እታ ቢዝነስ ምርኣያ ገዲፉ። ኣብ ኤርፖርት ናይ ጽሬት ይሰርሕ ነይሩ፣ ሰራሕተኛ ጽሬት ነይሩ። እሂ ኣብዚ ኸኣ መጺኡ ገዲፍዎ ገለገለ። እወ ክገድፎ ይኽእል እዩ ሓደ ሰብ። ጽሬት ይሰርሕ ነይሩ፣ ክሰርሕ ይኽእል እዩ፣ ክገድፎ እውን ይኽእል እዩ፣ ክሰርሕ እውን ክምለስ እውን ይኽእል እዩ ናብኡ። ናይ ግድን ሓሳቡን ኣተሓሳስብኡን ቀይሩ ብሓሶት ተቐቢሉ ንኽበልዕ ክብል ኣብኡ ክነብር ኣይክእልን እዩ። ሰብ ከዓ ሓቀኛ ሕልና እንተለዎ መብዛሕትኡ ግዘ ዘይክሓልፈሉ ከዓ ይኽእል እዩ። በቃ ብስሩ ናይ ብሓቂ እኳ ንዛረብ ተተባሂልና ማለት እዩ። ስለዚ ንስኻ ሕጂ ንማዕበል ኣብ ጽርግያ ይሰርሕ ነይሩ ስለ ዝበልካዮ እኳ ኣነ ምንም ዝተፈለየ ነገር የብሉን። ኣቑሑት ጽሬት የውርድ ነይሩ ገለ ንምንታይ ዘይሽከም? ንምንታይ ሽቓቕ ዘይሓጽብ? ሰብ ሰሪሑ ንኽበልዕ ዝተፈጠረሉ ዕላማ ሰሪቑ ተዘይበልዑ ኦኬ ማለት እዩ። ካልኣይ ግን እቲ ሓሳብ ንስኻ እውን ትፈርሖ ዘለኻ ስለ ዝኾንካ ኣወል ዝበሎ ሓቂ እኮ ትፈልጦ ኢኻ። ወዲ ጣባ ሕጂ ሓቂ ዘይፈልጥ መሲልኩም ከይከውን ይፈልጦ እዩ። ግን እንታይ እዩ ምናልባት እቲ ኣወል ዝበሎ እንድሕር ደኣ ተቃዊሞዮ ኩላ ናብ ሓደ እንታይ እዩ ዝበሃል ኣንፈት መፅያ ስለ ዘላ ከምዚ ኢላ ምናልባት ምስ በሉንስ ከይድንግፅ ኢሉ እዩ። ወይ ከዓ ምናልባት ተመሊሱ ገለ ኢሎም በቃ እንታይ እዩ ዝበሃል ኣትዮም ካብቶም ዝወፁ ስለ ዝኾነ ኣይ ንግደፋ ደስ ኣይንግደፋ ነግፈረግ ማለት እዩ። ኮይኑ እዩ እምበር ይፈልጥ ኣሎ። ኤይ ግደፋ። ፎቲ ናይ ኩሎም ቶም ኣብ ጥቕኡ ዘለኹም ትፈልጡ ኢኹም። ኣብርሃም ክፍላይ ዋይፋይ ናይ 7-11 እንዳተጠቐመት ኣብ ክራይ ገዛ እንዳሰፈረት እየ ዝፈልጣ ኣነ። ኣብርሃም ክፍላይ ናይ 7-11 ዋይፋይ እንዳተጠቐመትን ኣብ ክራይ ገዛ ትነብር ከም ዝነበረትን እየ ዝፈልጣ። ትሽክም ድርቢ ከኣኒ ኣብ ኤርፖርት ኣብ ነፍሲ ወከፍ ኣመሪካ፣ ኣብ ነፍሲ ወከፍ ኣመሪካ 5 ቅርሽን ሰዓት እያ ኣብዚኣ ትሰርሕ ኣብርሃም ክፍላይ። ኣይ ሰብ ክወርድ ከሎ ረእዮ። እንተ ኢሉ ክንጽበይና ገለ ክብሉ ቀንዮም ሰሙን ይኸውን ኣቐዲሞም፣ ገሊኦም ከዓ ጽምዶ ዝብል ቃል ከም ቃል ካብኡ ክጽበዩ ይፈትኑ ማለት እዩ። ኣብዚ ሓደ ከም ቀዳምነት መንግስቲ ኤርትራ ንዓኻ ዝጥዕመካ ክዛረብ ኢሉ ንደገ ይመጽእን እዩ። ኩሉ ግዜ ቁጡብ ስርዓት ዘለዎ፣ ኣብ ካልእ ጃህራ ሃተውተው ስምዒት ዘይኣተወ መደረ እዩ ናይ ኤርትራ። ሕጂ ካብተን ዝበለን መደረታት ኣብ ጃህራ ዘይኣተወ፣ ኣብ ስምዒት ዘይኣተወ፣ ቁጡብ ቃላቱ፣ እሞ ኸዓ ጽምዶ ንኽብል ቃል ዘይሕፈሮ ዝብል እስኪ ንርኣየን ማለት እዩ። ሕጂ ከም ደሓን ንሱ ዝብለና ዘሎ ኣብርሃ ገብረ እንታይ ይብለና ኣሎ መሲልኩም? ሃተታ፣ ትንተና፣ እዚ ማለት እዚ ማለት እዩ፣ ቀዳማይ ትርጉም፣ ካልኣይ ትርጉም እዚ ማለት እዩ እንዳበልኩም ክትትርጉምዎ ኣለኩም። ከምቲ ናይ መጽሓፍ ቅዱስ ቃላት ኣንድምታ ትርጉም ዝበሃል ኣሎ፣ ከምኡ ክትትርጉም ኣለኩም። ተደራቢ ተወሳኺ ትርጉም፣ ኮንቴክስት ገለ እንዳረኣኹም፣ ዳሕራይ ከዓ ክትግምቱ እዩ ዘለኩም። እቲ ቃላት ንዑ ዝመስል ተውጊዑ ክነግረካ፣ እቲ ሕጂ ተፈጢሩ ዘሎ ዝበሎ ነገር ሃንደበት፣ ሃንደበት ኢሉ እዩ ገሊጽዎ። ጀስት ሳደን። እቲ ሃንደበት፣ እቲ ሕጂ ተፈጢሩ ዘሎ ሃንደበት ኣጋጣሚ ዝኾነ ማለት እዩ። ኦ ማይ ጋድ፣ ከምኡ ኢሉ ገሊጽዎ። ካልኣይ ከዓ ጃህራ ኣይገለጸን ይብለና ኣሎ። ጃህራስ ኣይነበረን። በቃ፣ በለካ ለኽዓካ ኣይኮነን። በለካ ለኽዓካ ደኣ ፍሉጥ እንድዩ። ኣሜሪካ ምሕያል ማለት እንታይ ማለት እዩ? "We will make America great again" ማለት ሲ እንታይ ማለት እዩ? ይትንትን ውዒሉ ሰሚዕና ኣብቲ መግለጺ። ኣሜሪካ ዓባይ ክንገብራ ኢና ማለት ናይ ንበዓል ዶናልድ ትራምፕ ጃህራን ወጠጥን ንፈልጦ ኢና፣ ዋጋ የብሉን እዩ ዝብል ማለት እዩ። ዳሕራይ ግን ከምዚ ህልኽ እዩ። እንታይ እዩ ዝበሃል? ኣበይ ኣለኻ ዘይበልዎ ሳብ ዘለኹ በለ ድዩ? ከምኡ እንተዘይኮይኑ ንሱ ሕጂ ንኣብነት እቲ ዓባይ እያ ዝብላ ዝገልጻ ዘሎ ሕጂ ኣብዚ ሰዓት እዚ ማለት እዩ። ቻይና ዓባይ እያ ኢሉ እዩ ዝገልጽ። ካልኣይ ከዓ ሩስያ እውን ዓባይ እያ ኢሉ ስለ ዝገልጽ ርክበን ምስኡ እዩ ዘጣይሽ። ዶናልድ ትራምፕ ካብተን ርክብ ዘጣይሸለን ሓደ ከዓ ምስ ናይ ራሽያ መንግስቲ እዩ ማለት እዩ። ብፍላይ ምስ ቭላድሚር ፑቲን ሲ ጥቡቕ ዝኾነ ርክብ ከም ዘለዎም እዩ ዘርኢ ማለት እዩ። ካልኦቶም ዘይምክርዎ ዘይዛረብዎ ምስኡ እዮም ዘሰማምዑ ብዝተፈለየ መንገዲ። ስለዚ እቲ ጉዳይ እንታይ እዩ? በቃ ሱቕ ኢልካ ከምኡ እንዳበልካ እቲ 15 ደቂቃ ብዛዕባ ኣሜሪካ፣ እቲ 15 ደቂቃ ብዛዕባ ኣፍሪካ፣ ብዛዕባ ሱዳን፣ ሱዳንን ጁባን ማለት እዩ። እቲ 5 ደቂቃ ከዓ ብዛዕባ ዝተወሰነ ማለት እዩ ናይ ዮሃና ገለገለ ኢንትሮ ብኡ ጌርካ ትውድኣ እምበር ጃህራ የብሉን። እንታይ ተዛሪቡ ሕጂ? እንታይ እስኪ ፍልይ ዝበለት በቃ ዘረባ፣ እታ ተዛረባ ፍልይ ዝበለት ቃል ብቃል ዝሰማዕናያ ብዛዕባ እታ መኮራረይቶም ምኽንያት ሃንደበት ምዃና እውን ተዛሪቡ። ካልኣይ ከዓ ከም ዘይጠዓሰሉ ከም ዝኾነ ብዙሕ ተዘክሮታትን ሰላምን ከም ዘለዎ ኣብኡ ሓቢሩ ማለት እዩ። እዚኣ እኮ እያ እታ ኣንፈት፣ ካሊእ ነገር ዋላ ተፈለየት ነገር የብላን። ስለዚ እዚ ካብዚስ ቃላት ሰንጢቕኩም ኣውፅኡ ኣይትኸይ ትብለና ንዓና ክብለካ ኢለ እየ። ኩሉ ግዜ ርዱእ እዩ። እወ ርዱእ እዩ። ስቕ ኢልካ ከምቲ ንዓይ ዝርድኣኒ ቃላት ሰሪዕኻ ተዛረብ ኢልካ ተዛረቦ መንግስቲ ኣይኮነን። ይሰርሕ እምበር ኣብ ኣፍ ኣይኮነን ዝነግረካ። ሓደ እዚ ከም ርዱእ ከም ወትሩ ንዝኾነ ሰብ ከደናግር ዝኽእል ስለ ዘይኮነ፣ እዚ ተጸብየ ነይረ፣ እዚ ተጸብየ ነይረ ዝበሃል ናይ ቃል ትጽቢታት ገለመልታት ተርግበል ኣይኮነን። እታ ቅሬታ ትበሃል ኩሉ ግዜ ንዛረበላ ኢና። ሕጂ እውን ልክዕ እታ ቅሬታ ትበሃል ጸላእቲ ክሽምጥጡ ኢሎም ዝብልዋ እዮም። ምኽንያቱ ከም ዘይትበሃል ይፈልጡ እዮም። ከም ዘይትበሃል ስለ ዝፈልጡ ከምኣ ሓቂ ተልይዎ ከምኣ ክብለኩም ኣለዎ ኢሎም የራስንዋ። ከም ዘይትበሃል ክፈልጡ እዮም። ርኢኹም ዶ ኣይበለን፣ ኣበይ ደኣ ኣሎ እቲ ሰላም ኢሎም ሕጂ ክሽምጥጡ። እንታይ ኮይና እያ ዘይትበሃል? እንታይ ይቕረታ? እንታይ ኮይና እያ ዘይትበሃል? እወ፣ ኤግዛክትሊ። ይፈልጡ እዮም ኢልና። እንታይ ኮይና፣ እንታይ ኢና ንፈልጥ ንሕና እንታይ ይቅርታ ከም ዘይትበሃል? ከም ዘይትበሃልስ እንታይ ኮይና ኢና ንሕና ማለት እንታይ እዩ ዝጎድሎ ንሱ? ስለ ዝበላን ስለ ዘይበላን። ዓርሳ ናይ ዝኸኣለት ባዕላ ናይ ትመርሕ ሉዓላዊት ማለት እንታይ ማለት ድዩ? ሓሳባ ከም ድሌታ ናይ ትገልጽ፣ ብብሄራዊ ረብሓኣ ንዘይትደራደር ዓዲ ዝመርሕ እዩ ኢልካዮ። ኤግዛክትሊ። ጽቡቕ ኢልናካ። እንድሕር ከምኡ ኮይኑሲ ይቅርታ ምባልሲ እንታይ ኮይኑ እዩ ዘይክእል? ዘይበሃልስ ከታይ ስለ ዝኾነ እዩ? ኣይበልኩን ነይረ ቀደሙ ክብል ሃንደበት እያ ክብለና ከምታ ናይ ሕጂ ዘላ ማለት እዩ። ሃንደበት። ብወዝቢ ሸተት ኢላትን። ግደፍ፣ ግደፍ፣ ግደፍ። እዚ ወፂኡ እዩ በቃ። ድኹማት ሰባት ኣለዉ። ንሽምጠጣ ንኸምዚ ኣመሰለ ስኢልካ ዘይጠቅም ትርኪ ምርኪ፣ በቃ ዝተወፈዩ ማለት እዩ። ከምኡ ኢልካ ምሳና ሱቕ ኢልካ እቲ ዩቱብ ፋላሲ ማለት እዩ። እቲ ናትኩም ሓሳብ እንደኳ ዘይጠቅም ገለ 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 ኢልካ ከምኡ ነቲ ሕብረተሰብ ኣዋቃዓዮ ድኹማት ኣለዉ ገለ ገለ ኢልካ ካባና ናባና ኪድ እምበር እታ ዘረባ ምንም ኣይተዛረበን። ምንም ኣይተዛረበን። ምንም እውን ኣይበለን። ሓድሽ መቐይሮ ግዛዕ እውን ተዛረቦ ነገር እውን የለን። ንሕና ህዝቢ፣ ንሕና ባሕሪ፣ ንሕና ኤርትራ። ካብ ጫፍ ናብ ጫፍ። ቴንኪዩ ስለ ዝዓደምኩምኒ፣ ስለ ዘኽበርኩምኒ፣ የቐንየለይ። ንሕና ባሕሪ፣ ንሕና ምድሪ፣ ንሕና ኤርትራ። ካብ ጫፍ ናብ ጫፍ። ንሕና ሰብ። ስለዚ ኣነ ሓንቲ ነገር እየ ክብል ዝደሊ። ስለ ዝዓደምኩን መጀመርያ ቴንኪዩ። ንኹሉ ሕማቐይ፣ ጽቡቐይ፣ ጸርፈይ፣ ኩሉ ጸርፉ ንዓይ፣ ንሓውኹም ኤርትራዊ ሳሙኤል ሃይለ ኣርዓዶ ኣድነቖ ኣሸበረ። ሸረፈለው ኢልዋ ማለት እዩ ሳሚ ማለት እዩ። እስኪ ጽቡቕ እዩ። ዓዲሞም ኣብዚኣ ከዓ ፅቡቕ እዩ። ኤኒወይስ በቃ እንታይ ደኣ ሞሳ ምስግና በቃ ኩላ ተገላቢጣ እያ። ፅቡቕ እዩ፣ ሰሚዕና ኢና። ሃገር ናይ ህግደፍ ኣይኮነትን። ንህግደፍ ክንቃወሞ ኢና። ሎሚ እውን ፅባሕ እውን ተረዲኻኒ? በቃ ስጋዕታ ናይ መወዳእታ መቃብር ክንቃወሞ ኢና። ክንዕወትና ኣይንዕወትን ካልእ ጉዳይ እዩ። ንስኻ ትመስለካ ዘላ ሃገር ናይ ህግደፍ ኖ። ተረዲኻኒ? ሃገር ናይ ህዝቢ ኤርትራ እያ። እዚ ስርዓት ክእለ ኣለዎ፣ ክእለ ኣለዎ። ሳሙኤል ቃልሲ ደኺምካ መሰልካ እዩ፣ ምድጋፍ መሰልካ እዩ። ግን እስኻ ትማሊ ትዓብደሉ ዝነበርካ ዶኩሜንት ናትካ ተረዲኻኒ? ንዓኻ እኮ ምስክር ሰብ ኣየድልየካን እዩ። ብምሉእ እቲ ናትካ ቪድዮታት ናቱ ባዕሉ ምስክር ንዓኻ። ኣነ እብለካ ኣለኹ፣ ካይትኣቱ። እዚኦም ቋሮት ከተዕበዮም ካይትኣቱ። ከምዚኣ መሲላትካ እንተእተዉኻ ኣብቲ ኣዳራሽ ሃገር ከእትዉኒ እዮም ኢልካ ካይትኣቱ እሞ ደቅኻ ካይተዘኽትሞም እብለካ ኣለኹ። ይቕረታ ኣብ ሚድያ ከይልካ፣ ኣብ ሚድያ። እስከ በዚ ኣጋጣሚ ነዞም ደርበይቲ እምኒ ስታ ክትብልዮም ትደሊ? ተገዲፉ እንዲ የለ ደርባይ እምኒ። ኤግዛክትሊ። እዘን ኣደ ይሕሻ፣ ተገዲፉ እንዲ ዘየለ ደርባይ እምኒ ኢለን ተገዲፉ። ዳሕራይ ከፈራርሐን እዩ። ንስማዕ፣ እቶም ወለድና ጥበበኛታትን መስተውዓልትን እዮም። ደሓናይ ሓደ ሓደ ግዜ ግን ከፈራርሐን እየ። ወዲኦም እዮም። ወንጭፍ ቀይሮሞ። ወዲኦም እዮም። ተሳዒሮም እዮም። ሕጂ እዚኣ ርኣያ ኣመሓይሻታ። ዘየለ ተገዲፉ እንድዩ ኢለን ነይረን። ጽቡቕ ክዛረባ። ከምኡ እዩ እኮ እቲ ባህርያዊ ጽባቐ ናብቲ ውሽጥና ዘሎ ጽቡቕ ከዛርበና ዝደሊ። እቶም ጽዕንቶ ዝፈጥሩልና ኣካላት እዮም። እሺ፣ ካብ ዳሕራይ። ሕጂ ጽምዶ ኮይኑ እዩ። ተሳሚ። ጽምዶ ኮይኑ እዩ ማለት እዩ። ጽምዶ እምበር ጽምዶ። መን ከየውፅዋ እታ ቃል እዚኣ ማለት እዩ። እሺ፣ ኣዴ። ኣሕዋት ኢና፣ ሽግር የብልናን። ሓደ መንነትና፣ ሓደ ቋንቋና። ንሕና ኣሕዋት ኢና። ንሕና ኤርትራውያን ናይ ቀረባ ጎረቤትና ተጋሩ ይበሃሉ። ብጅግንነት ዝልለዩ እዞም ናይ ኣፍሪቃ ኮኾብ፣ እዞም ጀጋኑ ምንም ዘይጽግሞም፣ እዞም ኣናብስ፣ እዞም ንሽዱሽተ ሃገር ዘንቀጥቀጡ ተጋሩ ዝበሃሉ ናትና ወገን፣ ናትና ኣሕዋትና። ምስኦም ሓቢርና ክንነብር ኢና። ያ። እሺ፣ ዶሪ ኣስገዶም። ሰበር ዜና። ንልዕሊ 4 ዓመት ተዓጽዩ ዝነበረ መንገዲ ዛላምበሳ ይሮብ ውድብ ዓሲምባ ዲሞክራሲያዊ ፓርቲ ምስ መንግስቲ ኤርትራ ምስ ካልኦት ዝምልከቶም ናይ ሰራዊት ኣመራርሓን ብዝገበሮ ዲፕሎማሲያዊ ርክብ ሎሚ ተኸፊቱ ኣሎ። እንኳዕ ደስ በለና፣ ደስ በለኩም። መን እዩ? ውድብ ዓሲምባ ኣኽፊትዎ ኣሎ። ምስ መን ዝገበሮ? መንግስቲ ኤርትራ ምስ ካልኦት ዝምልከቶም ናይ ሰራዊት ኣመራርሓ ብዝገበሮ ዲፕሎማሲያዊ ርክብ ሎሚ ተኸፊቱ ኣሎ። እንኳዕ ደስ በለና እያ። እቲ ውድብን ሓደ መንግስትን ኮይኖም እንታይ ዝበሃል ስምምዕ ክኽትሙ ማለት እዩ። ኣረ እቲ መግለፂ ይኸውን ባዕሎም መሓሾ በጃኻማ። እንታይ እዩ? ተፈሪሕካ እውን ፈሪሕና ኢና በሎ እስኪ። እሺ፣ ብዝኾነ ከፊትዎ ኣሎ፣ በቃ ተኸፊቱ ኣሎ፣ እንድሕር ኮይኑ ተኸፊቱ ኣሎ። ብርጌድ ንሓመዱ ክዕወት እንድሕር ኮይኑ ማእከሉ ትግራይ እምበር ማእከሉ ኣራት ኪሎ ክኸውን ከም ዘይክእል ክንዛረብ ጸኒሕና ኢና። እቲ ኩነታት ተቐይሩ ግን ህግደፍን TPLFን ወይ ድማ ህወሓትን ካብ ቀደሙና እሞ ኣብ መንጎኦም ዝነበረ ኣፈላላይ ፈልዮም ኣብ ሓደ ተኻልእ እቲ ናይ መራሕ መን እዩ ገለ ዝበልክዮ? እሺ። ወይ መራሒ ኣብ በርገር እንዳበላዕኻ ክምረፅ ኣይከኣልን እዩ፣ ኣብ ኢንተርነት ክምረፅ ኣይከኣልን እዩ። መራሒ ፅንኩር ኩነታት እዩ ዝፈጥሮ። እቲ ናይ በረኻ ኣጋጣሚታት ምስ ተወለደ፣ እቲ ናይ በረኻ ኣፍ ደገ ምስ ተኸፈተ፣ መራሒ ዝበሃል መን እዩ? እቲ ብቑዕ መራሒ ኣየናይ እዩ? ካብቲ በረኻ፣ እቲ በረኻ ባዕሉ ክወልዶ እዩ። ኣነስ ኣይተረድአንን ጆሲ ዝብሎ ዘሎ። መራሒ በርገር እናበልዓኻ ክምረፅ ኣይከኣልን እዩ። ኣብ በረኻ ምስ ወረድና ሽዑ ኢና ክንመርፅ። ክሳብ ሽዑ ኸ ሱቕ ኢልካ ኣነ እቲ ሓደ ብታይ ዝበሃል ገይሩ ብኬንያ፣ እቲ ሓደ ብዩጋንዳ፣ እቲ ሓደ ብገለ ከምኡ እናበልኩም ክትራኸቡ እኮ መን እዩ ከራኽበኩም? ማለት መራሒ ማለት ካሊእ ግዲ እዩ። ኣነ ዘይተረድአኒ ይመስለኒ ማለት እዩ። መን እዩ መራኸቢኹም? ማለት ደሓን ዕላማኹም እንዲ ዘራኽበኩም፣ ግን ኣብቲ ዕላማሲ ብሰብ መልክዕ እቲ ዕላማስ ንዕኡ ዝሓዘ እዩ እሞ፣ ነቲ ዕላማስ ብዝበለፀ ተወፋይነት ኣለዎ ትብልዎ ሰብስ ክመርሓኩም ዝኽእልስ፣ ሕለፉ ያ ሕለፉ ትበሃል ተሎስ መን ይንገርኩም? የለን ከምኡ ኢልካ። ዋ፣ ናይ ጆሲ እዚኣ ዝፈረሰት። ኣዲስ ኣበባ ኣኼባ ተኻይዱ ኣይተኻይዱ ኣነ ማለት ሲ ትርጉም ዝህበኒ ኣይኮነን። ምስ ፖለቲካዊ ምንቅስቃስ እውን ዝተሓሓዝ ኣይኮነን ኣነ። ምክንያቱስ ብኣኼባ ዝወድቕ ስርዓት ኣይኮነን ዘሎ ኣብ ኤርትራ። ብኣኼባ ኣይወድቕን እዩ፣ ብሰላማዊ ሰልፊ ኣይወድቕን እዩ። ብረት ምዕጣቕ እዩ ዘድልዮ። ብረት ምዕጣቕ ስትራተጂ የድልዮ። ዓወት ኣብ ጀርመን ክንደይ ቆልዑት ኣለዎ? እንድዒ ኣይፈልጥን እዩ። እንታይ እዩ ዘራኽብ ኣለዎ ሕጂ ኣብዚ እንታይ እዩ ዝበሃል? ጸኒሕካ ንዓል ኣቦ። ዋ። እሞ ወዲ ጋሽ ክንደይ ቆልዑ ከም ዘለዎ ኣነ እንታይ ይፈልጥ? ኦኬ፣ ሓሙሽተ ቆልዑት ኣለዎ ክነግረካ። ወዲ ጋሽ ሓሙሽተ ቆልዑ ኣለዎ ንዓወት ካርያ። እሞ እንታይ እዩ ሓሙሽተ? ንምንታይ 10 ዘይህልዎ? እንታይ እዩ ሕጂ ኣብዚ ዝምልከት የለ? ኦኬ፣ ንዓኹም ኣይወለድኩምን ይሽውደኩም እዩ ዘሎ ገለገለ ዲኻ ክትብሎ ደሊኻ? እንታይ እዩ? በቃ እቲ ዘረባ ብስሩ እዩ ዘየርዳእካ ማለት እዩ። ሕጂ ኣይ ወዲ ጋሽ ክንዲ ገለ ትኾን ሰብኣይ ባኒ ትሕዝነና ኣነስ በቃ። ኣጆኻ እንደዋ ብርትዕ ዝበለ ሓደ ክልተ መፅሓፍ ተንቢብካ ንዓ ምእንታን ዲቴይል ክኾነካ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክቡራትን ፍትዋትን ተኸታተልቲ ሽደን ሪኣክተስ ዋን ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፂ ዘበለ ርእይቶታትኩም ፅሒፍኩም ስለ ትኸዱ የቐንየለይ እየ ዝብለኩም። ከምቲ ዝተለመደ ደስ ደስ ዝብል ርእይቶታትኩም እንዳገደፍኩምለይ ኪዱ። ሕጂ እውን ብተመሳሳሊ ፅቡቓት ቪድዮታት ንምስራሕ ኣብ ቅድሚት ንተብዕ ኣለና። ንስኻትኩም እውን ኣተባብዑና፣ ኣበረታትዑና ማለት እዩ። ልዋም ቅነ ይኹነልኩም። ቻው። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።